ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት፣ ንሎሚ ዓርቢ 21 ጉንበት ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃኔ። ፈለማ ርእስታቱ። ህንዲ ልዑል መልከፍትን ሞትን ኮቪድ-19 ተመዝግብ። ኣብ ኢትዮጵያ ዝተፈትሑ እሱራት ፖለቲካውያን ዳግማይ ይእሰሩ። ፕረዚደንት ፈረንሳ ንመራሕቲ ኣፍሪቃ ይእክብ። ምርጫ ኢትዮጵያ ንዝመጽእ 21 ሰነ ክካየድ ተወሲኑ። ቻይናዊ ናይ ኣእምሮ ሕሙም ድሕሪ 17 ዓመት ይፍታሕ። ዝኸበርኩም ተዓዘብትና፣ ምስ ኣርእስታት ዜና ኢኹም ጸኒሕኩም፣ ዝርዝራቱ ቀጺሉ ይስዕብ። ኣብ ህንዲ ኣብ ዝሓለፈ ቀረባ መዓልታት ኣስታት 4528 ሰባት ብለበዳ ኮሮና ቫይረስ ህይወቶም ክስእኑ እንከለዉ፣ ኣስታት 267,334 ድማ ሓደስቲ ልኹፋት ኣመዝጊባ። ኩለን መደበራት ጥዕና እታ ሃገር ልዕሊ ዓቐን ሕሙማት የእንግዳ ከም ዘለዋን ብዙሓት ግዳያት ድማ ኣብ ትሕቲ ኣግራብ ኮይኖም ጥዕንኦም ክከታተሉ ከም ዝተገደዱን ዝጸብጸባ መደበራት ቴሌቪዥን እታ ሃገር፣ ከቢድ ሕጽረት ዓታሩ መስተንፈሲ ኦክስጅን እውን እቲ ካልእ ክፈትሕኦ ዝሓርበተን ሽግር ኮይንወን ከም ዘሎ ወሲኸን ይሕብራ። እዛ ደቡብ ኤስያዊት ሃገር ክሳብ ሕጂ ብጠቕላላ 283,248 ዜጋታት ብሰንኪ እዚ ቀታሊ ቫይረስ ክትከስር፣ ብዝሒ ልኹፋታ ድማ ናብ 25.5 ሚልዮን ዓሪጉ ኣሎ። በዚ መጠን ኣሃዝ ድማ ንኣሜሪካ ስዒባ ዝበዝሐ ሞትን መልከፍትን ዘመዝገበት ሃገር ኮይና ኣላ። እኹል ቀረብ ጥዕናዊ መሳለጥታት ከም ዘይዓጠቐት ዝንገረላ ህንዲ፣ ኣብ ቀረባ ግዜ ቅልጡፍ ክታበት ኮሮና ቫይረስ ተዘይረኺባ፣ መጠን ሞትን መልከፍትን ዜጋታት ብተዓጻጻፊ ክውስኽ ከም ዝኽእል ክኢላታት ጥዕና እታ ሃገር የጠንቅቑ። ብ17 ግንቦት 2021 ኮነሬል ገመቹ ኣያለ ዝርከቦም 15 ፖለቲካውያን እሱራት ኢትዮጵያ ናጻ ከም ዝተለቁ ዝፍለጥ ኮይኑ፣ ሕጂ ድማ ትሽዓተ ካብኣቶም ዳግማይ ኣብ ትሕቲ ቁጽጽር ከም ዝኣተዉ ይሕብር ኣሎ። ክሳብ ሕጂ ጠንቂ መእሰሪኦም ዋላ እኳ ተዘይተነጸረ፣ ፖሊስ ፈደራል ኣብ ዝሃቦ መግለጺ፣ ክግለጽ ብዘይክእል ገበን ከም ዝጠርጠሮምን ዳግማይ ኣብ ትሕቲ ቀይዲ ከእትዎም ዝኽእል መርትዖታት ከም ዝረኸበን ሓቢሩ። ፖሊስ ፌደራል ብዛዕባ ጉዳዮም ንዝምልከት ንማዕከናት ዜና ኣብ ቀረባ ግዜ ሰፊሕ መብርሂ ክህብ ትጽቢት ይግበር። ብፕረዚደንት ፈረንሳ ኢማኑኤል ማክሮ ተሰናድዩ ኣብ ከተማ ፈረንሳ ንዝተሰላሰለ ናይ ክልተ መዓልታት ኣህጉራዊ ዋዕላ ብ17 ግንቦት 2021 ተቓኒዑ። እቲ ዋዕላ ብዓንዲ ርእሱ ብሰሪ ቀዛፊ ቫይረስ ኮቪድ-19 ነቲ ናይ ኣስታት 300 ቢልዮን ዶላር ቁጠባ ውድቀት ኣጋጢምዋ ዝተባህለ ቁጠባ ኣፍሪቃ ንምጽጋን ኣተኲሮም ከም ዝተላዘቡ ተገሊጹ። እዚ ሓያሎ ሰበ ስልጣን ኣፍሪቃ ከምኡ እውን ዓበይቲ ትካላት ወፍሪ ዘካተተ ዋዕላ፣ ተሳተፍቲ ርጡብ ምዕባለታት ክርከቦ ዘለዎም እምንቶ ገሊጾም። ይኹን እምበር፣ ፈረንሳን መዛና ሃገራት ምዕራብን ጸጋታት ኣፍሪቃ ብዘይ ኣስሓኮ ክምዝምዛ ሰገጥ ዝብላ ክሳብ ዘይኮና፣ ኪኖ እዚ ዘሎ ዋዕላ ሽርሕን በለጽን ሃገራት ኣፍሪቃ ኣቐዲመን ክነቕሓሉ ከም ዝግባእ ኣፍሪቃውያን ፖለቲካውያን ምሁራት የጠንቅቑ። ንዝተፈላለየ ግዜያት ክናዋሕ ዝጸንሐ መበል ሻዱሻይ ምርጫ ኢትዮጵያ ንዝመጽእ 21 ሰነ 2021 ክካየድ ሃገራዊ ቦርድ ምርጫ እታ ሃገር ወሲኑ። እዚ ኣቐድም ኣቢሉ ን5 ሰነ 2021 ክካየድ ተሓሲቡ ዝጸንሐ ምርጫ፣ ብሰንኪ ሕጽረታት መመዝገብን ካርድታትን፣ ሸለልትነት ኣሰራርሓን፣ ከምኡ እውን ዘይተነጸረ ጉዳያት ስለ ዝነበሩ ብዝብል ምኽንያታት ኣብ ዝተሓሰበሉ ግዜ ክሰላሰል ከም ዘይከኣለን ዝሓለፈ ሰሙን ክናዋሕ ከም ዝተወሰነን ይፍለጥ። እቲ ቦርድ ብምቕጻል፣ ኣብ ከተማ ኣዲስ ኣበባ፣ ኣብ ክልል ጋምቤላን ሶማልን ዓፋርን ልዑል ቁጽሪ ኣድመጽቲ ተመዝጊቡ ከም ዘሎ ብምሕባር፣ ኣብ ክልል ቤንሻንጉል ጉሙዝ ዝተሓተተ ቁጽሪ ኣድመጽቲ ክምዝገብ ከሎ፣ ኣብ ክልል ትግራይ ግን ብሰንኪ ተፈጢሩ ዘሎ ዘይርጉእ ኩነታት ንግዜኡ ምድማጽ ከም ዘይከኣል ኣፍሊጦም። ቦርድ ሃገራዊ ምርጫ ኢትዮጵያ ኣቐድም ኣቢሉ ኣብ ዘውጽኦ መግለጺ፣ ክሳብ 12 ግንቦት 2021 ኣብ ዝነበረ ግዜ፣ 35,245,444 ሰባት መምረጺ ካርድ ከም ዝወሰዱ ገሊጹ ምንባሩ ይዝከር። ካብዚ እቶም 19.5 ሚልዮን ደቂ ተባዕትዮ ክኾኑ እንከለዉ፣ 16.6 ሚልዮን ድማ ደቂ ኣንስትዮ ምዃነን ተፈሊጡ ኣሎ። ወዲ 37 ዓመት ቻይናዊ ጻኦ ጉ ናይ ኣእምሮ ሕማም ዘለዎ ኮይኑ፣ ደዋሺ ባህርያት ብምጥራዩ፣ ከምኡ እውን ሓደ ግዜ መንበሪ ቤት ስድርኡ ከቃጽል ፈተነ ድሕሪ ምግባሩ፣ ብወላዲኡ ላኦ ጉ ኣብቲ ኣብ ኣውራጃ ሞንጎልያ ኣብ ሆሁሆት ተባሂሉ ዝጽዋዕ ቦታ ኣብ ዝርከብ መንበሪ ቤቶም ብሓጺን ካብ ዝተሰርሐ ሓጹር ን17 ዓመታት ተኣሲሩ ድሕሪ ምጽንሑ ነጻ ወጺኡ። ጻኦ ጉ ወዲ 20 ዓመት ኣብ ዝነበረሉ ግዜ፣ ንሓደ ካብ ኣባላት ስድራ ካራ ሒዙ ከም ዝጎየዮ ዝረኣየ ወላዲኡ፣ ኣብቲ ግዜ ናብ ቀረባኡ ዝነበረ ሆስፒታል ከይዱ ሽግር ወዱ ክፈትሕ ከም ዝጸዓረ ይዛረብ። ይኹን እምበር፣ ወጻኢታት መሐከሚ ውላዱ ልዕሊ ዓቕሚ ስድራ ቤቱ ብምንባሩ፣ ኣብቲ እዋን ከም ፍታሕ ዝሓሰቦ ውጥን እንተነይሩ፣ ውላዱ ካልእ ከቢድ ሳዕቤን ሓደጋ ከየውረደ ከሎ፣ ባዕሉ ኣብ ዘዳለዎ ካብ ሓጺን ዝተሰርሐ ሓጹር ክሕይሮ ወሲኑ። ዝሓለፈ ሰሙን ብዛዕባኡ ሓበሬታ ዝበጽሖም ናይቲ ዓዲ ኣፈኛታት ናብቲ ዝነበሮ ቦታ ብምኻድ ካብቲ ተኣሲሩሉ ዝጸንሐ ሸላ ብምውጻእ ሽዑ ንሽዑ ናብ ሕክምና ከም ዝኸይድ እዮም ገይሮም። እዚ ዜና ምስ ተጋውሐ ብኹነታቱ ዝደንገጹ ነበርቲ እቲ ከባቢ ድማ ኣስታት 30,000 የን፣ ብዶላር ክትመን ከሎ ድማ 3,300 ንመሐከሚኡ ዝውዕል ገንዘብ ከም ዝለገሳ እቲ ጸብጻብ ወሲኹ ይሕብር። ዝኸበርኩም ተዓዘብትና፣ ንሎማዓንቲ ዝበልናዮም ዜናታት እዞም ክትዕዘብዎም ዝጸናሕኩም እዮም ነይሮም። ኣብ ካልእ ትሕዝቶ ብኻልእ መደብ ክሳብ ንራኸብ ሰላም።